ክቡራን ኣዳመፅትና፣ ሎማዓንቲ Darby and the Dead ዘርእስታ ፊልም ሒዝናልኩም መፂና ኣለና። ንስኹም ከዓ ነዛ ፊልም ላይክ፣ ነዛ ቻነልና ድማ ሰብስክራይብ ብምግባር ኣበረታትዑና። ኣብዚ ናይ ኮመንት ቦታ ድማ ነዛ ፊልም ዘለኩም ሓሳብን ርእይቶን፣ ከምኡ እውን ክንሰርሐልኩም ትደልይዎ ፊልም ብምስፋር ሓቢርኩምና ጽንሑ። ፊልምና ዝጅምር ጓል 7 ዓመት ህፃን ዳርቢ ኣብ ግዜ ጸወታ ኩዕሶ እግሪ ፍልይ ዝበለ መበረታትዒ ዳንስ ክእለታ እናርአየት እዩ። ኣብ ግዜኣ ትድነቕ ኣበረታታዒት ዝነበረት ኣዲኣ እውን ኣዝያ ትሕበነላ። ሓደ መዓልቲ ዳርቢን ወለዳን ንሽርሽር ናብ ገምገም ባሕሪ ይኸዱ። ፀሓይ ዝበዝሖ መዓልቲ ስለ ዝነበረ ድማ ካብ ገዛ ወፃእ ንዝስርሑ ተግባራት ምቹው እዩ ነይሩ። ዳርቢን ኣዲኣን ክሕምሳ እስካብ ዝኸዳላ ሰዓት ነገራት ብጽቡቕ እናኸዱ እዮም ነይሮም። ብዝሐዝን ኩነታት ግና ሃንደበታዊ ማዕበል መጺኡ ንዳርቢን ነዲኣን ናብቲ ውቅያኖስ ስሒቡ የስምጠን። ኣቦ ዳርቢን ኣብቲ ከባቢ ዝነበሩ ሰባትን ብፍጥነት ናብቲ ማይ ዘሊሎም ብምእታው ህይወተን ናይ ዝሰኣና ጓላት ኣካል ሒዞም ተመለሱ። እንተኾነ ግና እዛ ንእሽተይ ህፃን ብተኣምር ትንፋስ እንትትዘርእ ኣዲኣ ግና ትመውት። ኣብቲ መዓልቲ ቀብሪ ኣዲኣ እዩ ድማ ዳርቢ ምስ ምዉታን ምርኣይን ምርድዳእን ከም ትኽእል ዝተረድአት። ኣብቲ ናይ መቓብር ቦታ ክልተ መናፍስቲ እናተመልከትዋን ኣብ ዙርያኣ ኮለል ክብሉን ትርኢ። እዛ ቆልዓ መጀመርያ ፈሪሓ ዋላ እንተነበረት ንእሽተይ ጽንሕ ምስ በለት ግና ንሳቶም ተራ መናፍስቲ ከም ዘይኮኑን ኣብ ዝሓለፈ ህይወቶም ዘይተወድአ ስራሕ ዘለዎም ናይ ምዉታን ምስክራት ከም ዝኾኑን ትርዳእ። እዞም ምዉታን እዚኦም ናብቲ ናይ ዘለኣለማዊ ህይወት ዓለም ዝኸዱ ብህይወት እንከለዉ ዘየሳኽዕዎ ነገር ምስ ኣሳኽዑ ጥራሕ እዩ። ድሕሪ 9 ዓመት ዳርቢ ሎሚ ኣብ 10 ገለታት ዕድመ ትርከብ ቆልዓ እያ። ኣስማታ ተጠቒማ ድማ ናይ ምዉታን ትምኒት እናሳኽዐት ብሰላም ናብ ናይ ዘለኣለማዊ ህይወቶም ንኽሰጋገሩ ክትሕግዞም ትጅምር። እዛ ጓል 16 ዓመት ህፃን ኣብ ናይ ሰሙን መወዳእታ መዓልትታት ነቶም ምዉታን መልእኽተኛኦም ብምዃን ትሐልፍ። በዚ ድማ ብህይወት ከለዉ ዘይፈጸምዎ ነገር ትፍጽመሎም እሞ ንሳቶም እውን ናብ ኣየር ተኒኖም ይጠፍኡ። እዚ ኸዓ ናብ ቀጻሊ ህይወት ዝገብርዎ ጉዕዞ ዘመላኽት እዩ። ዳርቢ ነዚ ተግባር ኣብ ክንዲ ከም መርገም ምርኣይ ኣዝያ እያ ትፈትዎ። ኮይኑ ግና እዚ ኣታዊ ዘይብሉ ስርሓ ካብ ኩሉ ሰብ ርሒቓ ንኽትነብር ገይርዋ እዩ። ኣብ ውሽጢ ትምህርቲ ቤት እውን ብቸኛ ስለ ዝኾነት ብስርዓቱ ትምህርታ ኣይትከታተልን። ኣቦኣ ኩሉ ግዜ ሕውስውስ ባህሊትን ምቕልልትን ንኽትኮን እዩ ዝደፋፍኣ። ዳርቢ ግና ብህይወት ምስ ዘለዉ ሰባት ምሕዝነት ናይ ምፍጣር ድሌት የብላን። በዚ ህይወታ ዝነቐጸለት ኣብ ልዕሊ ተፈለጥቲ ጎራዙ ማለት እውን ከም ናይ ቀደም መሓዛኣ ሕጂ ድማ ተፈላጢት ደናሲት ምስ ዝኾነት ካፕሪኮርን ዝበላ ካልኦት ሚዛን እናቐመጠት ትነብር። ካፕሪ ኣብ ሕጂ ሰዓት ጄምስ ምስ ዝተባሃለ ምልኩዕ ወዲ ክላሳ ተፋቒራ እንትትህሉ ካብ ዝረኣየቶ ግዜ ትሒዛ ካብ ርእሳ ክተውፅኦ ኣይከኣለትን። ናይ ዳርቢ ሓደ ሓቀኛ መሓዛ ናይቲ ትምህርቲ ቤት ናይ ቀደም ጽሬት ሰራሕተኛ ዝነበረ ጌሪ እንትኾን፣ ጌሪ ካብቶም ምዉታን ሓደ እንትኾን፣ ሊንዳ ትበሃል በዓልቲ ቤቱ እስካብ ትመውት ተጸቢዩ ንሳ ምስ ሞተት ሓቢሮም ናብ ናይ ምዉታን ዓለም ንኽኸዱ ዝሓስብ ሰብ እዩ። ኣብ ናይ ባዮሎጂ ትምህርቲ ክፍለ ግዜ እታ መምህር ነቶም ተምሃሮ ብናይ ሽሞም ቀዳማይ ፊደል መሰረት ጽምዲ ጽምዲ ጌራ ትምድቦም። በዚ ዝተለዓለ ድማ ዳርቢ ካብ ሻድሻይ ክፍሊ ትሒዛ ምስ ትፈትዎ ጄምስ ይጻመዱ። ብቕንጣዕ ዝበለት ካፕሪ በዚ ሓሪቓ ንዳርቢ ካብቲ መቐመጢ ንኽተልዕላ ንመምህር ትጽይቓ። ኮይኑ ግና ዳርቢ ንማንም ጉልበተኛ ስለ ዘይትፈርሕ ክብራ ንኽትሕልው ኢድ ኣውፂኣ ትዛረብ። እታ መምህር ነዚ ውዕውዕ ክርክረን ተዓዚባ ንካፕሪ ናብ ቦታኣ ንኽትምለስ ትእዝዛ። በዚ ሓፊራ ድማ ነቲ ቦታ ለቒቓ ቅድሚ ምኻዳ ንዳርቢ ዕብዲት ኢላ ጸሪፋታ ትኸይድ። እዚ ምስኪናይ ዝመስል ጄምስ ድማ ኣብ ክንዲ ካፕሪ ይቕሬታ ይሓተታ። ዳሕራይ ኣብ ካፍቴርያ ሓደ ተምሃራይ ናብ ዳርቢ ቅርብ ኢሉ ምስኣ ዕላል ንምኽፋት ይምኩር። እንተኾነ ግና ዳርቢ ዝሞተ ሰብ መሲልዋ ሸለል እንትትብሎ ሕልፍ ክትብል ምስ ተጋጨው ግና ብህይወት ዘሎ ሰብ ምዃኑ ትግንዘብ። ዳርቢ ናይቲ ትምህርቲ ቤት ርእሰ መምህር መጺኡ ቅድሚ ምስኦም ጠጠው ምባሉ ስለ ዘርአየቶ ባህሪ ይቕሬታ ሓተተቶ። ብድሕሪ እዚ እቲ ርእሰ መምህር ምስ ዝሓድሽ ተምሃራይ ኣሌክስ የፋልጣ እሞ ንኽትሕግዞ ይነግራ። ዳርቢ እውን በዚ ትስማዕማዕ። ኮይኑ ግና ኣሌክስ ምሸት ሓቢሮም ንኽዝናነዩ ንዘቕረበላ እንግዶት ኣይተቐበለቶን። ቀዳመ ሰናብቲ ነጻ ከም ዘይኮነት እውን ትገልጸሉ። ሽዑ መዓልቲ ንእሽተይ ጽንሕ ኢላ ዳርቢ ድሕሪ ትምህርቲ ስፖርት ቅያር ክዳና ኣብቲ ሎከር ክትረኽቦ ኣይከኣለትን። እዚ ናይ መን ስራሕ ምዃኑ ስለ ትፈልጥ ግን ናብ ካፕሪን መሓዙታን ከይዳ ትጥይቐን። ካፕሪ ከምዛ ዘይፈለጠት ኮይና ጸጉራ እንትተስተኻኽል ዳርቢ ብሓይሊ ሰብ ተጨንቓላ ብዝብል ክሲ ናብ ርእሰ መምህር ከይዳ ከም ትኸስስ ትነግራ። በዚ ዝሓረቐት ካፕሪ ክዳና ሂባ ንዓኣ ንምጥቃዕ ክትቀርባ ክትብል ሃንደበት ብጌጋ ናብ ማይ ዘለዎ ባኞ ትኣቱ። ብድሕሪ እዚ ድማ ከይሓሰበቶ እቲ ናይ ኤሌክትሪክ መስርሒ ጸጉሪ ኣብቲ ማይ ተቐምጦ እሞ በዚ ናይ ኤሌክትሪክ ሓደጋ ምኽንያት ካፕሪ ትመውት። ኣብታ ለይቲ ንሳ ካፕሪ ናብ ዳርቢ ትመጽእ እሞ ብሓቂ ዳርቢ ሞይታ ናብቲ ካልኣዋይ ህይወት ክትሓልፍ ግን ከም ዘይከኣለት ንርዳእ። ካፕሪ ስለ ናይ ዳርቢ ክእለት ጌሪ ከም ዝነገራ ትዛረብ። እዛ መንፈስ ካፕሪ ሃንደበት ብሓንጎላ ነገራት ክትቆጻጸር ከም ትኽእል ትግንዘብ። ብድሕሪ እዚ ቅድሚ ናብ ናይ ዘለኣለማዊ ህይወታ ምኻዳ 17 ዓመት ልደታ ክተኽብር ከም ዘለዋ እናነገረት ንዳርቢ ትህውኻ። ኣብ ዝቕጽል መዓልቲ ኣብ ትምህርቲ ቤት ዳርቢ ንካፕሪ ናይ ዝኽሪ ምድላው ናብ ዝገበራ መሓዙታ ትኸይድ። እንተኾነ ግና ብመንፈስ ኣብ ጥቓኣን ዝነበረት ካፕሪ ናብቲ ዝኽሪ ብጣዕሚ መጽልኢ ፎቶኣ ሒዘን ከም ዝመጻ ምስ ረኣየት ተናዲዳ ብኣስማታ ነቲ ፎቶ ኣውዲቓ ትሰብሮ። ብምቕጻል ዳርቢ ከም ልሙድ ምስ ጌሪ ቼዝ ንምጽዋት ትራኸብ እሞ ሜል ምስ ዝተባህለ ትማሊ ምሸት ዝሞተ ሰብ ኣፋልጣ። ቼዝ እናተጻወቱ ክሪኦም ድሕሪ ምጽናሕ ናብቲ ቀጻላይ ዓለም ንኽሓልፍ ንኽትሕግዞ እውን ይጥይቓ። ዳርቢ እውን ብደስታ ትስማዕማዕ። ዳሕራይ ኣብ ዕረፍቲ ሰዓት ኣሌክስ ናብኣ ቅርብ ኢሉ ሓደ መዓልቲ ብሓባር ንኽውዕሉ ይጥይቓ። ኮይኑ ግና ዳርቢ ሕጂ እውን ገጽ ትኸልኦ። ብድሕሪ እዚ ካፕሪ ኣብ ቅድሚኣ ግትር ትብል እሞ ምስዛ ምውቲ ንምዝርራብ ሰበብ ፈጢራ ትፍለዮ። ካፕሪ መበል 17 ዓመታ ዋላ ኣብ ዘየለትሉ ከም ዝተኸበረ ከየረጋገጸት ናብቲ ቀጻላይ ዓለም ከም ዘይትሰጋገር ትዛረብ። ኮይኑ ግና ዳርቢ ክትሕግዛ ፍቓደኛ ስለ ዘይኮነት ገዲፋታ ናብ ባዮሎጂ ትምህርታ ኣምርሐት። ካፕሪ እውን ተኸቲላታ ብምኻድ ዘይትተሓባበራ እንተኾይና ሓይላ ኣብ ጋህዳዊ ዓለም ከም ትጥቀመሉ ነጊራ ተፈራርሓ። እንተኾነ ግና ሕጂ እውን ዳርቢ ከይተስማዕምዐት ትኸይድ። በዚ ድማ ካፕሪ ካብ ናይ ክፍሊ መሓዙታ ንሓንቲ ብዝሞተ ጭንቁራ ኣስማታ ተጠቒማ ትወቕዓ። ዳርቢ ቅልጥፍ ኢላ ይቕሬታ ሓቲታ ናብ ሽንቲ ቤት ትኸይድ። ካፕሪ እውን ተኸቲላታ ብምኻድ ንዳርቢ ሓይላ ተጠቒማ ብርእሳ ደፊኣ ናብ ሽንቲ ቤት ክተእትዋ ሞከረት። ብድሕሪ እዚ ኣብ ገዛ ዳርቢ ናይ ካፕሪ መምርሕታት ንምቕባል ትግደድ። ተንኮለኛ ካፕሪ ምስ መሓዙታ ታይለርን ብሪን ተስማዕሚዓ ንኽብራ ናይ ልደት በዓል ንኸዳልዋ ንኽተእምነን ትእዝዛ። እዚ ንምግባር ድማ ዳርቢ ናብቲ ናይ ዳንስ ጉጅለ ክትሕወስ ነይርዋ። መዓልትታት ብዝሓለፉ ቁጽሪ ዳርቢ ብዝተሳኽዐ ኩነታት ናብ ናይ ካፕሪ ናይ ቀደም ጉጅለ ትጽንበር። ብምቕጻል ድማ ናይ ካፕሪ ልደት ንምኽባርን ስለ ናይ ኤሌክትሪክ ሓደጋ ግንዛበ ንምፍጣርን ሓሳብ ተቕርብ። ንሳተን ግና ኣብ መጀመርያ እዚ ናይ ዓሻ ሓሳብ እዩ ይብላ። ኣብ መወዳእታ ግን ዳርቢ ኣብ ማሕበራዊ ሚድያታት ተወሰኽቲ ተኸተልቲ ክረኽባሉ ከም ዝኽእላ ብምዝራብ ተእምነን። ኣብ ቀረባ ግዜ ምስ ናይ ካፕሪ ተጽዕኖ ተደሚሩ ዳርቢ ተቐባልነት ክትረክብ ጀሚራ ኣላ። ብዝተፈላለየ መልክዑ ዳንስታት ብምቕራብ ብዘገርም ክእለታ እውን ምስግንቲ ትኸውን። ብተወሳኺ ድሕሪ ሕልፈት ካፕሪ ካብ ትምህርቲ ቤት ዝተሰወረ ጄምስ ካፕሪ ከይዳ ትርእዮ። ካልእ ድማ ዳርቢ ምስ ኣሌክስ ግዜ ክተሕልፍ ትጅምር እሞ ክልቲኦም ናብ ፍቕሪ ከም ዝኣተዉ ግልጺ ይኸውን። ድሕሪ ሓደ ደስ ዝብል ምርኢታ ኣሌክስ ንዴት ይጥይቓ እሞ ብታሕጓስ ትቕበሎ። ነገራት ብትኽክለኛ መንገዲ እናኸዱ እናሃለዉ ሓቢሮም ግን ካልኦት ጸገማት ይፍጠሩ። ዳርቢ ምስ ኣሌክስ ናብ ዝነበራ ቆጸሮ ከይከደት ብምትራፋን ንዓርኪ ጌሪ ናብ ቀጻሊ ህይወት ክተሰጋግር ብዘይምኽኣላን እዚ ሓድሽ ህይወታ ኣብ ዝነበራ ህይወት ተጽዕኖ ከም ዘዕረፈ ንርዳእ። ካፕሪ ኣብ መጀመርያ ኣብ ናይ ቀደም መሓዙታ ብተዕርፎ ዘላ ተጽዕኖ ቅንኢ ይሓድራ እሞ ጌሪን ሜልን የረጋግእዋ። ሓደ መዓልቲ ዳርቢ ንጄምስ ክትረክብ ከይዳ ሓደ ሓደ ደፋትር ትህቦ። ብድሕሪኡ ናይ ቁልዕነት ፎቶታቱ ዝሓዘ ኣልበም ይርእዩ እሞ ጄምስ ኣብ ህጻንነቶም ንዳርቢ ፍቕሪ ከም ዝነበሮ ይነግራ። በዚ ዝተገረመት ዳርቢ ናብ ሓደ ኣብ ተኽሊ ዝርከብ ገዛ ብምሕባር ርእሲ ትቕይር። ብምቕጻል ክልቲኦም ኣብቲ ናይ ተኽሊ ገዛ ኮይኖም ጽቡቕ ግዜ እናሕለፉ የርእየና። ጄምስ ብድሕሪኡ ብሓባር ናብ ትምህርቲ ቤት ንኽኸዱ ይጥይቓ እሞ ብደስታ ትስማዕማዕ። ኣብ ዝቕጽል መዓልቲ ብዛዕባ ናይ ዳርቢን ጄምስን ፍቕራዊ ዝምድና ወረ ተስፋሕፊሑ ንርኢ። ብድሕሪኡ ጄምስ ኣብ ቅድሚ ኩሉ ሰብ ኢዳ እንትጭብጣ ነገራት ኣዝዮም ይበኣኣሱ። ከም ልሙድ ተሓቢኣ ትከታተል ካፕሪ ጄምስ ምስ ዳርቢ ክኾን ከለኹ ሕጉስ እየ ዝኾን ክብል ትሰምዖ እሞ ኣዝያ ትቑጣዕ። ስለዚ ምስ ዳርቢ ንኽፈላለዩ ንዕኡ ክትፈታተኖን ጽዕንቶ ክተሕድረሉን ትጅምር። ንጽባሒቱ ጭንቕ ዝበሎ ጄምስ ናብ ዳርቢ መጺኡ ብመኪና ሒዝዋ ይኸይድ። ብድሕሪኡ ካፕሪ ብመንፈስ ምስኣቶም ክትራኸብ ትፍትን ከም ትህሉ ከም ዝሓስብ ይነግራ። ኮይኑ ግና ዳርቢ ነዚ ስምዒቱ ሸለል ኢሉ ኣብ ጋህዳዊ ዓለም ትኹረት ንኽገብር ትነግሮ። ድሕሪ መዓልትታት ዳርቢ ብሃንቀውታ ትጽቢት ናብ ዝግበረሉ ናይ ካፕሪ ልደት በዓል ትኸይድ። ካፕሪ ግን ንኸይትመጽእ ነጊራታ ነይራ እያ። ብድሕሪ እዚ ዳርቢ ንጄምስ ምስ ዝሞተት ናይ ቀደም ኣፍቃሪቱ ብመንፈስ እናዕለለ ረኸበቶ። ሽዑ ንሽዑ ካፕሪ ብጸርፊ ነቲ ፓርቲ እናሓመሰት፣ ዳርቢ ትኽክለኛ ማንነታ ንኹሎም ተዘየርእያ ንሓዋሩ ከም ዘይተቋርጽ ነጊራ ተፈራርሓ። በዚ መንገዲ ድማ ክንደየናይ ሓሳዊት ከም ዝኾነት ኩሉ ሰብ ንኽፈልጥ ንኽትገብር ትጽዕር። ካፕሪ ብኣስማታ ሓደ ጋዜጣ ኣልዒላ ኣብ ሰማይ ክተብርሮ ትጅምር። ነዚ እንትርእዩ ኩሎም ይድነቑ። ዳርቢ ጥራሕ ግን ብዘይ ምቁራጽ ነቲ ጋዜጣ ንምሓዝ ትፍትን። ብድሕሪ እዚ ካፕሪ ተወሳኺ ውርደት ከየኸተለት ሓቂ ንኽትዛረብ ነገረታ። ዳርቢ መወዳእታ ንኹሎም ሰባት ብዛዕባ ክእለታ ትዛረብ። ናይ ቅድሚ ሕጂ የዋህ ባህሪኣ ሓሶት ከም ዝነበረ እውን ኣሚና ተቐበለት። በዚ ምኽንያት ድማ ከም ብሓዱሽ ኣብቲ ትምህርቲ ቤት መላገጺ ርእሰ ጉዳይ ኮይና ትርከብ። ከይሓሰበቶ ግን ካፕሪ ናብ ዳርቢ ትኸይድ እሞ ኣብ ፓርቲ ዝገበረቶ ብሓቂ ጌጋ ከም ዝነበረ ብሓዘን ትነግራ። ምስ ናይ ቁልዕነት መሓዛኣ በዚ መልክዑ ተቐያይመን ከለዋ ነዛ ዓለም ለቒቓ ክትከይድ ስለ ዘይደለየት ዓርሳ ከመይ ከም ትቆጻጸር ክትርኢ እናፈተነት ካብ ርሑቕ ጓላ ትከታተል ዝነበረት ናይ ኣደ ዳርቢ መንፈስ ክትረክብ ከም ዝኸኣለት እውን ንርዳእ። ብድሕሪ እዚ ተዓሪቐን ዳርቢን ካፕሪን ዕርክነተን ይሕድሳ። ብምኽታል ካፕሪ ናብ ናይ ዘለኣለማዊ ህይወታ ከም ኣየር በኒና ትሰጋገር። ብሓድሽ ጅማሮ መልክዕ ዳርቢ ምስ ናይ ዳንስ ኣባላት ትተዓረቕ እሞ ምስ ጄምስ ዘለዋ ምሕዝነት እውን ተጠናኽር። ዳርቢ ንሜል ናብቲ ቀጻላይ ዓለም ንኽሰጋገር ስለ ዘይሓገዘቶ ንጌሪ ይቕሬታ ትሓቶ። ጌሪ ድማ ኣሌክስ ዝተመስገነ ይኹን ሜል ናብ ህይወቱ ከም ዝተሰጋገረ ይነግራ። በዚ ተገሪማ እናሃለወት ኣሌክስ ልክዕ ከምኣ መናፍስቲ ናይ ምርኣይ ክእለት ከም ዘለዎ ንርዳእ። ብሓባር ሓድሽ መንገዲ ንምፍጣር ድማ ዳርቢን ኣሌክስን ይቀራረቡ እሞ ዝሞቱ መናፍስቲ ብሓደ ንምሕጋዝ ይውስኑ። እዚ ከምዚ እንከሎ ካፕሪ ኣብ ናይ ዒፍ ሰውነት ኮይና ካብ ርሑቕ እናተመልከተቶም ንዕዘብ። ፊልምና ድማ ኣብዚ ይዛዘም።